ኣደ ወሊዳ ትምከን እያ። ኣዲኡ ዝወለደቶ ትምከን ንውፉይ ኣዲኡ። ከምዚ ትርእይዎ ዘለኹም እዩ። ከም ዕቁብ ዝበጽሐን ኣንስቲ ዕጉግ ኢሎም ሓደ ዓይነት ካምቻ ገይሮም። ኣነ ኸኣ ኮነ ኢለ እዚ ፕሮጀክት ነጽር ስፋሕ ተዓወት ብዙሓት ሰባት እየ ዝፈልጥ፣ ብዙሓት ብጾት እየ ዝፈልጥ። ብጣዕሚ ሓደገኛታት እዮም። ኣብ 21 ክፍለ ዘመን ሰብ ረርእሱ እዩ ዘለዎ። ሓዳሩ ባዕሉ እዩ ዝኣሊ። ትግራይ ትዕወት ምስ ኣብዛሕኩምሲ ገዲፍናኩም ከይድና። መን ኣብ ኢትዮጵያ ትዕወት ዝብል ዲኻ ትኸይድ? እቲ ናይ ጀርመን ንሪኦ ዘለና እውን ስእሉ ምስቶም ሓደ ኣሎ። ካላስ፣ ሰርሕ ኣሎ እምበር እዩ ዝዳ። ካብኡ ዝዓቢ እንታይ ኣሎ? ነቶም ዘይደገፉኻ ከማን እኳ ደኣ ዝያዳ ክትሰምዕን እንታይ እዩ እቲ ደሻቕሎም ደሎ ኣድረስ ክትገብሮን ይግባእ በሃላይ። ጆን ብላክሲ እብለካ ኣለኹ። ውፉይ ይኹን ሰልጠነ ይኹንሲ መሳርሒ እዮም ዝጥቀምሉ ነይሮም፣ መሳርሒ በቃ። መምህር ናይ ቃልሲ ጆን ብላክ። ድሕሪ ጆን ብላክ ብርጌድ ንሓመዱ ኣበይ ኣላ? ምእንታይ ዝስዋእ ሰብ የለን። ወዲ ወርቁ ምእንታይ ኣይመተ፣ ወዲ ሓጎስ ምእንታይ ኣይመተ። ኣብ ሸውዓተ ድማ ኸድካ ትግራዋይ እንድሕር ረኺብካሉ ኣብ ኤርትራ ዝኾነ ይኹን ዓይነት እዚ ስልጣን ወይ ገለ ክሕዝ የብሉን ኢኻ በሃላይ ኢኻ እስኻ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩታ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ ናይ ሎማዓንቲ ቪድዮ ብዛዕባ ብርጌድ ንሓመዱን ከምኡ እውን ኣብ ናይ ሎማዓንቲ ትማሊ ምሸት ዝተገብረ ኣቀባብላ ናይ ሎሚ ውዕሎ ብርጌድ ንሓመዱ፣ ብፍላይ ከኣ ነጽር ስፍሓት ዓወት ናይ ዩኬ ቱር ብመምህር በየነ ገብረ እግዚኣብሄር ዝገብሮ ዘሎ ዑደት ኣመልኪቱ ንጽበየካ ኣለና ካብ ዝብልዎ ሰባት ጀሚሩ ክሳብ መወዳእታ እንታይ ሓደሽቲ ፍጻመታት ኣለዉ ዝብሉ ክንድህስሶም ኢና። ምሳይ ጸኒሕኩም ኣብ መወዳእታ ሓደሽቲ እንተኾይንኩም ነዞም ቻናላተይ ማለት እዩ ሳብስክራይብ ትገብሩ ኢኹም። ዝገርም እዩ። ንኺድ እስከ። ውፉይ ኣደ ወሊዳ ትምከን እያ። ኣዲኡ ዝወለደቶ ትምከን ንውፉይ ኣዲኡ። ምኽንያቱ ኣዲኡ ለዕበየቶ ኣቦኡ ዝተጋደለ ኣልዒሉ ዝኸይድ ደሎ፣ ድመርሕ ደሎ፣ ዝምህር ደሎ፣ ከምኡ ዝኣመሰለ ዘድልያ ዓዲ ስለ ዝኾነት ካብኡ ክንምሃር ኣለና። ከምዚ ትርእይዎ ዘለኹም እዩ። ዋ፣ ካሜራ እውን ኣቀራርጻ ከምኡ ግሬስ ገይሩ እዩ ማለት ክብለኩም፣ እቲ ስሎው ሞሽን ሲ ሃይፐር ስሎው ኮይኑ። ሕጂ ኸ፣ ሕጂ ኣብዚ እንታይ እዩ ተራእዩኒ ዘሎ? ብዙሕ ሰብ ንመምህር በየነ ገረዝግሄር ወይ ከዓ ውፉይ ነናይ ባዕልኹም ኣመለኻኽታ ገለ ክትጽውዑ ወይ ክትዛረቡ ሰሚዐ ኣለኹ። ኣነ ብወገነይ ግን ዝብሎ ሰብ ከከም ዝመስሎ ሓሳቡ ርኢኻ እንተፈረድካዮ ጽቡቕ እዩ። እዚ ሰብ ከኣ ጽቡቕ ዝዛረብን ቁም ነገር ዘለዎን ዓይነት ሰብ እዩ። መንበባይ ይመስል፣ ካብቲ ካሊእ ሃለውለው እንዳበለ እንዳተጻረፈ ዝውዕል ሲ ዝሕሸ ርጡብ ዝኾነ ዘረባ ዝዛረብ ሰብ እዩ እሞ ክንድዚ ዓይነት ክብሪ ይግብኦ እዩ። ከም ዕቁብ ዝበጽሐን ኣንስቲ ዕጉግ ኢሎም ሓደ ዓይነት ካምቻ ገይሮም፣ እዚ ናይ ስታድዩም ምሽ ኣለኩም፣ እዚ ናይ ወይ ከዓ እዚ ናይ ውሽ ሽራጥ ሽራጥ ምሽ ኣሎ፣ እዚ ናይ ክሪስማስ ጸሊምን ቀይሕን ማልያ ካምቻ ዕጉግ ትብል ንስኻ። ሎመዓልቲ እንታይ ደኣ ነይሩ ንግደት ኣብ ኣረጋዊ ድዩ? ማርያም ዳዓሪት ዳ ሎመዓልቲ ዕቁብ ደኣ ሎሚ ናብ መን በጺሓ ትብሎም ኣብ መንገዲ ረኺብካ? ዕቁብ ናብ መን በጺሓ? ናባኻ ድያ? ኣበይ በጺሓ ኪዳነ? መርሃዊ? ኣበይ? ኣርዓዶም ትብሎም። ስዕሳዕ ተኾይኑ እውን ንስዕስዕ፣ ዝምከር ተኾይኑ ነማኽር፣ ሓላፍነት ንሃቦም። ኣነ ኸኣ ኮነ ኢለ እዚ ፕሮጀክት ነጽር ስፋሕ ተዓወት ብዙሓት ሰባት እየ ዝፈልጥ፣ ብዙሓት ብጾት እየ ዝፈልጥ፣ ብዙሓት ናይ ኣኼባ ምግባር ልምዲ ዘለዎም እየ ዝፈልጥ። ስለዚ ኣብ ነጽር ስፋሕ ተዓወት ዝብል ኣምርን ቴማን እንድሕር ደኣ ቀጺሉ፣ ብዙሓት ሰብ ኣብ ትሕቲኡ ክረክብ ከም ዝኾነ እዩ ዝዛረብ ማለት እዩ። ምርካብ ክበሃል ተሎ መቓልስቱ ናቱ ነጥቢ ክወስዱ ዝኽእሉ፣ ንዕኡ እውን ነጥቢ ከስንቕዎ፣ ሓዱሽ ርእይቶን ኣረዳድኣን ኣረኣእያን ኣጠማምታን ዝተፈላለዩ ኩርናዓት ካብ ዝተፈላለዩ ሰባት መጺኡ ክረኽቦ ስለ ዝኽእል፣ ንባዕሉ ዝገብሮ ዘሎ ዑደት ኣዝዩ ኣዋጻኢ ምዃኑ እዩ በቲ ናተይ ሓሳብ። እታ ኮፍ ዝበላ ኩርስን እታ እትምጽእ ኮፍ ዝበል ሓላፍንስ እንታይ ኮይኑ እዩ ገጾም ደየርኣየና? ዋላስ ኣብቲ ግዜ ኣብቲ ኦፊስ ኣይኣተወን ድዩ ሰለጦን ድዩ? ሰዓት ኣሕሊፉ ድዩ ናይ ቆጸራ? ቆጸራ ሓበሻ ገይርዎ ድዩ ኣብ ደገ ተሳኢሉ መጺኡ? ወንበር እንተሪኡ ወይ ከዓ ምስ ሓደ ጎበዝ ሰብ እንድሕር ደኣ ኣልዩ እቲ ሰብ ኢና ንሕና ከምዚ ተቐባልነት ዘለዎ ዓይነት ሰብ ጌርና ንቖጽሮ ማለት እዩ። እቲ ዋና ሽግርና እኮ ንሱ እዩ። ንምንታይ? ባዕሉ እቲ ሰብ ንሱ ክንኣምነሉ ኣይንኽእልን ንሓደ ሰብ። ናይ ግድን ምስኡ ኣፒል ቱ ፒፕል ፋላሲ ብዝበሃል ነገር ክንምራሕ ኣለና። ንዕኡ ሓደ ዓብዪ ሰብ ኣብ ጎኑ ስለ ዝተሰኣለ ካባና ካብ ሓበሻ ይወጽእ እንድዩ። እንሆ እንዶ እኳ ቢንያም ግርማይ ክንደይ ግዜ ካቬንዲሽ እንዳበልካ ክትውዕል ማለት ድዩ? በቃ ሓደ ጎበዝ ሰብ እንተተረኺቡ ትኣምነሉ እዩ ዘለካ። ኣይኣምንን እንተኢልካ ኸ? ከምቲ መን እዩ ፊሊፕሰን ድዩ ዝበሃል ነበረ? ትናደድ ገለ ማለት እንተተሳዒርካ። ትግራይ ትዕወት ምስ ኣብዛሕኩምሲ ገዲፍናኩም ከይድና። መን ኣብ ኢትዮጵያ ትዕወት ዝብል ዲኻ ትኸይድ? ሕራይ ንዓናስ ብትግራይ ትዕወት ገዲፍካና። ናብ ኢትዮጵያ ትዕወት ዝብል ትኸይድ፣ ናብ ተደምረናል ትኸይድ። ንሕና ትግራይ ትዕወት ኢልና ካብ ኤርትራ ሰብ ገፊፍና ንተጋሩ ሃብናዮምን። ደቅኹም ሃቡ ኢልና ንትግራይ ሃብናን። ኢትዮጵያ ትዕወት ኢልካ 70,000 ኢልካ። ኣብ ጎኒ ሰራዊትና ምሳሕ፣ ድራር፣ መንደላይ ኢልካ። ስለዚ ሕጂ ነታ ክብረት ገዲፎማ። ብርጌድ ንሓመዱ ቆናጁ ቆናጁ ቆልዑ ይመጻልኩም ኣሎ። ኣነስ መመሪጽኩም ግዲኹም ተምጽዎን ዘለኹም። ሕጂ ኸኣ በቃ፣ በቃ ሕጂ ኩላ ክትዋዳእ እያ ይብለካ ኣለኹ። ትዋዳእ እያ፣ ጽቡቓ ጽቡቓት። እንኳዕ ጆን ብላክ የርከበልካ። ኤርትራ ተወሊዱ ዝዓበየ ኣቦኡን ኣዲኡን ኤርትራውያን ዝኾኑ ማሳ ኣብ ኤርትራ ዝነበሩ ግን ካብ ትግራይ ዘርኢ ዘለዎ ተኾይኑ ኣብ ሸውዓተ ድማ ኸድካ ትግራዋይ እንድሕር ረኺብካሉ ኣብ ኤርትራ ዝኾነ ይኹን ዓይነት እዚ ስልጣን ወይ ገለ ክሕዝ የብሉን ኢኻ በሃላይ ኢኻ ስኻ። የስ። ጽብቕቲ እዚኣ ኣጽኒዕካ ሕዛ ኢኻ ቀዳመይቲ ወዲና ኣለና። ሓደ ንኣብነት ንዓይ እንተተሓተኒ ከም ሓደ መንእሰይ ኣብ ኤርትራ ተወሊዱ ዋላ ዓሌቱ ዋላ ግዙዕ ተወሊዱ ዓብዩ ዳሕራይ መጺኦም ዋላ ዳሕራይ መጺኦም ግደፎም ኣብዚ ተወሊዱ ዝዓበየ ኤርትራዊ ዋላ ኣብዚ ዝቕመጥ እንተዝነብር ኣብኡ ዝቕመጥ እንተዝነብር እሞ ሕጂ ዋላ እንተዝመጽእ እንድሕር ክመርሕ እየ እንተኢሉ ምራሕ ክእለት ኣለካ ዶ እዩ? እወ። ሓሳብ ኣለካ? እወ። ሕጂ ኣብዚ እዩ ዝነብር ዘሎ ነባርነቱ ሕጂ ኣብቲ ዝነብረሉ ዓዲ እዩ። ነጽር ኣብ ኣሜሪካ ሓደ ጸሊም እንድሕር ከይዱ ካብዚ ይመርሓሉ እዩ ኮይኑ ንስኻ ወዲ መን ኮይንካ ኢኻ ዘይትምራሕ? ትምራሕን ፍርቓን ግን ኣነ ከናደካ እየ ዘይደለኹ እምበር ይመርሐካ ዶ የለን? ቀዲሙ ንዓኹም ቀጥቂጥኩም ኢላ ጓል ራያ። ተወለዱ ከም ገለ ትብል እንድሕር ኣላቶ እስኻ ክትሰጎ ክብለካስ ኣብታ ሃገር ኣብ ዝኾነ ጽፍሒ ክህሉ የብሉን በሃሊ ኢኻ ብመትከል። የስ፣ የስ፣ እሱ እንዲዳ፣ ከምኡ እንደ ጥፋእና ዘሎ እታ። እሱ እኮ እዩ ከጥፋእና ዝኽእል ዘሎ። እሱ እኮ እዩ ንዓና ዝውዳእ ዝብድለና ዘሎ። ወይለይ፣ ስለዚ ኣብ ኤርትራስ ናይ ትውልዲ ናይ ኤርትራ ዘይብሎም ስልጣን ዝሓዙ እዮም ኣጥፊኦምና ኢልካ ኢኻ ትኣምን? ኤግዛክትሊ። ካብ ኢሳያስ ጀሚርካ። እዚኦም እኮ ስልጣን ዘይሓዙ ሻዕብያ እኮ እዮም። ስልጣን ተዝሕዙ ኩላ ሰብ ዒራዒሮ መስፈርዋ ክነግረካ። ኩላ ሰብ ካብ ብኸምዚ ዓይነት እኩባት ሰባት ዘይሓቱ ክነግረካ፣ ብናቶም ብሓንቲ ርእሲ ዝንቀሳቐሱ ሰባት፣ ብሓንቲ ርእሲ ዝንቀሳቐሱ ብጣዕሚ ሓደገኛታት እዮም። ኣብ 21 ክፍለ ዘመን ሰብ ረርእሱ እዩ ዘለዎ። ሓዳሩ ባዕሉ እዩ ዝኣሊ። ሕጂ በይንኻ ጥራሕ ትጎይ እንድሕር ደኣ ኮይንካ ዝቕድመካ የብሉን። ቀዳማይ ንስኻ ኢኻ፣ ዳሕረዋይ እውን ንስኻ ኢኻ ብተመሳሳሊ። ኣብ መወዳእታ ከምዚ ዝበሉ ክልተ ተጻረርቲ ዝመስሉ ሓሳባት ግን ንዓኻ እውን ከም እታወት ከገልግሉ ዝኽእሉ ሓሳባት ኣለዉ ዶስ የለውን? እንተሊኦም ክተምጾም እዩ ዝግበአካ እምበር ክትፈርሖም የብልካን። ከምዚ ንኣብነት ናይ ተስፍኦም ኣተሓሳስባ ነቲ መንእሰይሲ እንታይ ድዩ ዝገብሮ መሲልኩም? ሸፕ እዩ ዘትሕዞ፣ ሸፕ የትሕዞ። ስለዚ ካብዚ ሓሊፉ ካሊእ ነገር ክገብሮ ይኽእልን ማለት እየ። ኣነ እውን ብወገነይ ንሱ እየ ዝብለኩም። ላይካ ውፉይ እግረ መንገዲ ሓደራ ዝብለካ፣ ነዚ ዝኸይድ ዘሎ ነገራት ኣብ ምእላይ ዓቢ ተራ ክህልወካ እዩ። ነቲ ደጊፉካ ሆ ዝብል ዘሎ ምሳኻ ሰብ ንዕኡ ምእላይን ነቶም ዘይደገፉኻ ከማን እኳ ደኣ ዝያዳ ክትሰምዕን እንታይ እዩ እቲ ደሻቕሎም ዘሎ ኣድረስ ክትገብሮን ይግባእ በሃላይ። ናይ ሓደ ናይ ክልተ ገለ ዘይኮነ ሓፈሻዊ እንታይ እዩ ዝበሃል ዘሎ? ካሊድ ዓብዱ ድዩ ዝበሃል ዝበልኩሞ ብጣዕሚ ልቡ ሰፊሕ ማለት ክመርሐካ ዝኾነ ሰብ እንተትምነ ከምዚ ዓይነት ሰብ ተዝመርሕ ጽቡቕ እዩ። ንምንታይ ደይ ትብሉን? ከብዲ ኣደ ጉራምረ እዩ። ከብዲ ዓዲ እውን ከምኡ እዩ ብተመሳሳሊ። ብዙሓት ሓሳባት ይለዓሉ። ነቶም ሓሳባት ንሳቶም ጨፋሊቐ ጨፍሊቐ እየ ከምዚ ክነብር ትብል ተኾይንካ ሓጺብካ ጭቃ ኢኻ ኣብኡ ኢኻ ዘለኻ ማለት እዩ። ግን ከብድኻ እንድሕር ሰፊሑ ቶለራንስ እንተልዩ ዘይከኣል ነገር ስለ ዘየለ ነቶም ዘይኣምኑኻ፣ ነቶም ዝኣምኑኻ ጽቡቕ እዩ፣ ነቶም ዝቕበሉኻ ሰናይ፣ ነቶም ዘይቕበሉኻ እውን ንባዕሉ ንኽትቅበል ዓብዪ ዝኾነ ኣድማሳዊ ኣተሓሳስባኻ ብምስፋሕ ክዝርጋሕ ዝኽእል መንገዲ ክእምቱኻ ዝኽእሉ፣ ከርእዩኻ ዝኽእሉ ከምዚ ዓይነት ሰባት እዮም። ዘሎ ብእስራኤል ዘሎ ዓገብ በል እንድሕር በሎ ኢልካ እንድሕር ደይብሎ ሃልዩ ኮይኑ እንታይ ኮይኑ ዳ? እንድሕር ኣብዚ ናይ ጀርመን ንሪኦ ዘለና እውን ስእሉ ምስ ሓደ ኣሎ። ካላስ ሰራሕ ኣሎ እምበረ እዩ ዝዳ። ካብ ውልደ ዓቢ እንታይ ኣሎ? እዚ ስእለይ እዚ ንዓይ ኣይምልከተንን እዩ። ኣነ ኣብዚ ከይድኒ ኣብ ከምዚ ዓይነት ታእሽሙ ክኣቱ ይደልን እንተኾነ ዓረቃይ ኮይነ ከይድ ደኣ እምበር ተደይ ኮይነ ኣብ ከምዚ ይሳተፍኒ እንድሕር ኢሉ ካልእ ዘረባ እዩ። ክዛረብ ኣይሰማዕናዮ። ሕጂ ስእሉ እንድሕር ወፂኡ ኣሎ እምበረ ኣቦጋሮ ኮይኑ እምበር ኣብኡ ዋና ኮይኑ እምበር ኣሎ። ኣብዚ ዘይርድእኒ ዘሎ ነገር እንታይ ድዩ መሲልካ? ነቲ ስእሊ ዘንበልብልዎ ዘለውን ሒዞሞ ዝወፁን ሒዝኩም ለይ ውፁ ኢልዎም ኣይመስለንን። ባዕሎም እዮም ብእምነቶም እዮም ሒዞሞ ዝወፁ ዘለዉ። እንድሕር ደኣ ሓሳብ ኣፈላላይ ኣሊእዎም እቲ ዋና ኣፈላላይ ንስኻ ከም ዝበልካዮ ኣነ ኣብዚ የውክልን እየ ድማ ይብልን እዩ ንሱ። ከመይ ገይሩ ይብል? እቶም ንዕኡ ዝድግፍዎ ሲ ከይትድግፉኒ ይብሎም ኣሎ ማለትካ እኮ እዩ። ሓደ ስእሉ ሒዞሞ ብምውፅኡ ኣፈላላይ ምስ ምፍጣሩ እንታይ እዩ ዘራኽብ ዘለዎ ማለት ኣፈላላይ ኣሎ፣ ግን ስእሊ ናይ ውፉይ ሒዞም ወፂኦም። እቶም ሓደ ገጽ ማለት እዩ። እቶም ሓደ ገጽ ከ ኣይደለይዎን ኣይሓዙን። ነቶም ዘይደለይዎ ነቶም ዘይሓዙ ከረድኦም ኣለዎ፣ የሰማማዓና ከይዱ ክዛረቦም ኣለዎ። ስእለይ ግደፍዎ ንስኹም ዝሓዝኩሞ እንታይ ማለት እዩ? ክልታኹም ግደፉኒ። ክንዲ ንስኻ ክትገብራ ትኽእል ኢኻ ትገብራ። ኦቨርናይት ህዝብና ኣብ ሓደ ለይቲ ጻድቕ ክቕየር ኣይኮነን፣ ኣይከውንን እዩ። መስርሕ ሕጊ እዩ። ከምቲ ጸይቂ ግዜ ወሲዱ ዝምዕብል ባህልን ልምድን ዝኸውን ልክዕ ዲሞክራስን ብሕጊ ምግዛእን ብሕጊ ምዝራብን ትለማመዶ ኣለኻ ድዩ? ልምድኻ ድዩ? ሕጂ ብዚ ደንበ ተቃውሞ ኣሎ ድዩ ዲሞክራሲ? ብዛዕባ ዲሞክራሲ ክትዓሎ? ትኽክል እዩ። ማለት ከምቲ ነቲ ሕማቕ ግዜ ወሲድካ ትለማመዶ፣ ጽቡቕ እውን ከምኡ እዩ። ልምምድ ዝሓትት መስርሕ እዩ እዩ። ጆን ብላክ ምእሳሩ ሲ ንውፉይ ዓብዪ ኣድቫንቴጅ እዩ። በቃ ተሓጒሱ እዩ። ተሓጒሱ እንታይ ገይሩ መሲልኩም? ኣብ ፍራንክፈርት መፂኡ፣ ኣብዚ ፍራንክፈርት ሕጂ እዚ ናይ ዕለት 3 ዝመፅእ ዘሎ፣ በቃ ኣብቲ ቅድሚት መፂኡ ጆን ብላክ ተረሲዑ እዩ። ጆን ብላክ ሲ ይብለካ ኣለኹ፣ ውፉይ ይኹን ሰልጠነ ይኹን ሲ መሳርሒ እዮም ዝጥቀምሉ ነይሮም፣ መሳርሒ በቃ። ኣነ ጆን ብላክ ክፈትዎ መዓት። ኣነ ጆን ብላክ እየ ዝፈቱ። ካብዚ ኩሉ ተቃላሳይ ናይ ብሓቂ ጆን ብላክ፣ መምህር ናይ ቃልሲ ጆን ብላክ። ድሕሪ ጆን ብላክ ብርጌድ ንሓመዱ ኣበይ ኣላ? ኣበይ ኣላ ብርጌድ ንሓመዱ ድሕሪ ጆን ብላክ? ጆን ብላክ ዓሌታዊ ኮነ። ጆን ብላክ ጽልኢ ኣብ ሃይማኖት የብሉ። ጆን ብላክ ጽልኢ ኣብ ሕብረተሰብ የብሉ። ጆን ብላክ ኣብ ዋላ ሓንቲ ጽልኢ የብሉን። ጆን ብላክ ግን መትከለኛ እዩ፣ በዓል መትከል እዩ። ነቓጽ ሰብ ንብሎ ንሕና ብልሙድ ኣጸዋውዓና፣ ድርቕ ዝበለ ሰብ ልክዕ ከምኡ እዩ። ንዝሕዞ እውን ኣይሰድድን፣ ክሕዝ እውን ኣይግደድን። ማለት ብዙሕ ሰዓት እዩ ዝውደአሉ ማለት እዩ። ሶ ከምዚ ዓይነት ሰባት ድማ ብፍላይ ኣብ ከምዚ ውሳነ ተሪር ኮይንካ ምቕጻል ዘድልዮ ዓይነት ህሞት ወይ ከዓ ኩነታት ኣብ ዝኾነሉ እዋን፣ ኣብ ዝህልወሉ እዋን ማለት እዩ፣ ከምዚ ዝበሉ ሰባት የድለዩ እዮም። ህይወተይ ክኸፍለሉ ዝኽእል ኣብ ባይታ ወሪደ የለን። እንታይ ስራሕ ስለ ንስኺ ደቀይ ብሓላፍነት ተዕቢሊ ኣይተዕቢልን። ኣነ ግን እንታይ ውሕስነት እዩ ዝሕዘሎም ንደቀይ? እቲ በሃህላ ተረድእዎ። ኣይትወርዱ፣ ውረዱ። ትወርዱ ተኾንኩም ኪዱ። ኣይከድን እዮም እኮ ኩሉ። ኣነ ርግፀኛ እየ እብለኪ ኣለኹ፣ ሰላም ሓፍተይ፣ ወላ ሙሉ ክንደይ ፐርሰንት እዩ ካብዚ ኩሉ ክወርድ ዝብል ዘሎ? ፅባሕ ሓቢርኒ። ንብርጌድ ንሓመዱ ዝመተ ሰብ ስዉእ ኢልና ኣይንፅውዖን ኢና። ምእንታይ ዝስዋእ ሰብ የለን። ወዲ ወርቁ ምእንታይ ኣይመተ፣ ወዲ ሓጎስ ምእንታይ ኣይመተ፣ መን እዩ ሃይለ ዝበሃል ምእንታይ ኣይመተ። ኣቦይ ንገዛእ ርእሱ እቲ ናይዛ ምእንታይ ሰብ ኣይመውትን እዩ። ምእንታኻ ሰብ በጃ ኮይኑ ንዝኾነ ሰብስ ዝመውት የለን ኢኻ ትብል ዘለኻ። ቅድሚ ሕጂ እታ ዓድኻ፣ እታ ተወለድካላ መሬት ብኽንደይ ሰባት እያ ኣብኡ በፂሓ ዘላ። ንበዚ ሕጂ እውን ትቕፅል ብኸምኡ እያ። ማለት እቲ ዝነበረ ይቕፅል ስለ ዝኾነ። እሞ ንስኻ ትቃለሰሉ፣ ኣነ ተቓላሲ እየ ገለ እንዳበልካሲ፣ በጃ ኢሉ ዝሞተ ሰብ የለን ገለ ትብል ተኾይንካ፣ ለውጢ ክመፀ ይኽእልን እዩ። ብዝኾነ ይኹን ዓይነት ቃልሲ ገለሲ ለውጢ ክመፀ ይኽእልን ኢልካ ዘይትዛረብ። ሕፅር ብዝበለ መንገዲ። ናይ ሎማዓንቲ ቪድዮ ነዚ እዩ ዝመስል ነይሩ። ክሳብ መወዳእታ መደብ ተኸታቲልኩም፣ ኣብ መወዳእታ ድማ ሼር ፈለው ስለ ትብሉን ናብ ካልኦት ስለ ተባፅሕዎ ነቶም ቪድዮታት ኣዝየ ኣዝየ እየ ዘመስግን ማለት እዩ። ልዋም ቅነ ክኾነልኩም እየ ዝምነ። ፀፅቡቕ የስምዐና። ሰናይ ናይ ስራሕ ግዜ ክኾነልኩም። ቻው። ጉድ ናይት። ደሓን ኣሕደሩ ኣሕዋተይ ማለት እዩ።